سلام زي خبركم تخطاتلتي بين تيفي هنا عربي حادة حساس تدالو على توزينات تزلكم متيلخو كم وترو كيساف تصمم لباتنا هنا ختكتاتو لان عدمكو بقدامنت أرئيس زينا كتما أكسوم مرأياناي كلهم تفتراون سب سرحن حادقتات تقرأيها كبل جزياوي بريزيدنت كل تقرأي آتو جيتات جورد داقليتو فلويلو خاميركا بزعبا خونتات إثيوبيان أفرق بحرن تزاريبو كازادو يلوز صنح دبداب نفرتي إسرائيل داقم جميرو إثيوبيان سوماليان حويسو برتو زناب بزختلو وحجب أماي تاشحات زغطرو حزبه تمزابيلو PRP HIV زي كلاخل وصيتاوي مدهانيت كام زخونن كالن زد هسس مدبات حيزلكم مصيلخو سناي ناي مكتتال غزي انداتمنخم ابزا چانال دما ناي وترو تخاتلتي نختكونو سبسكرايب بمغوار ناي دول ملكت كتوقو بخبري يقدمكم كتما أكسوم مرأياناي كلهم تفتراون سب سرحن حادقتات تقرأيها كبل جزياوي بريزيدنت كل تقرأي آتو جيتاتشو رداقليتو لوم عالتها بزي تخبر عمتوي كبر بعال حدار سيون الرسم محدار قزيو محدار كل تقرأي آتو جيتاتشو ردا لعلو تحالفتي يسرح منقصة تخلل بركة زبلو ساعبتي امنة أورتودوكس هايمانوت أبوتات هايمانوتن عبيت عدن ترخيبهم بتوساخي كابز تفللي خوابتات إثيوبيان وصاغراتن زمصو قوصرون بركة زبلا اغاش عبتي بعال ترخيبهم أبتي أب كتما أكسوم بدمون بستفلي هايمانوتاو سن سرعتن أبز تخبره بعد حدار سيون كلتاشن 16 ترخيبهم ملختي زحلفو رسم محدار غزيوم محدار كل آتو جيتاتشو رده أب تخلل بسنك زنبر كونات زقاطم تصقمات أب مفتحن هلونا حزبي بز تأمامن منقدي أب مقصالن بحوارن بودابن يسرح علو يلوم بفلاي استراتيجيكاوي بوليتيكاوي مريحنا تقراي أمام معراين زت على لخ بوليتيكاوي من قد ملكة أب متحزن بعتوب يسرح له خامز اللو أجنزيبهم كتما أكسوم مرأياناي كلهم تفترعون سبب سرحان حادقتات تقرايه زبله آتو جيتاتشو بسن كتزن بروكينات الزعانو حادقتات بمتسقانن مليسكان أبربحاك وعل إيويلوم حدار سيون رأس أو دا أمتات إياه كاب كله فرنعت عالم زي أمنن سعدان تسلي من قطاس نتاريخن كيان كبر هزبي كله ناب حدا مخبعتي ناب أخصوم زي متسألو بعل كام زخونة قليتهم اترسم حدار أخصوم مأخل منبر السباه منبر ياريد منبر زرع يعقوب منبر طبب منبر سلام كام زخونة تابريهم أخصوماويان تجارو عالم بعالمها أبدل همت تسلمات أبز نبرة زمن منقستنة سرعة حقنا نعلمنا أبنت كوينهم زرعيو دربك إيا يومون خبر قليسهم أخصوم فلامتك إيا تاريخ حدق فيدل عودة أوارحن قوصرن كام زخونة قليسهم ناي سلامن بهاجنا نزخور رقاشات غبانتنا كله يرئه مس كله خنبر نخل مخانه أبك أربع رحون زلو كله يجنزب كبر قليسهم توريزم تግራይ ዳግማይ ክህነጽን መንሰይ ትግራይ ካብ ስደት ተናጊፉ ኣብ ዓዱ ስሩሑ ንዝነብረሉ ባይታን ምፍጣርን ከም ዝሰርሕን ድማ ቃልኣትዩም ኣብ መሰረታዊ ረብሓታት ህዝቢ ትግራይ ከይተዋገና ምስ ኩሎም ጉራብት ህዝብታትና ዘለና ዝምድና ኣጠናኺርና ክንቅጽለሉ እንኮላይና ኢሉ ፍሉይ ልኡኽ ኣሜሪካ ብዛዕባ ኩነታት ኢትዮጵያን ኣፍ ደገ ባሕርን ተዛሪቡ አባላት ባይቶ አሜሪካ ኮሚቴ ጉዳያት ወጻይ ዘሐለፈ ሐሙስ ተሃገር አብ ጉዳይ ኢትዮጵያ ተከተሎ ፖሊስን በሐፈሻ ኩነታት ቀርን አፍሪካን በዝምልከት ካብ ፍሉይሉ አሜሪካ ሀብ ቀርን አፍሪካ ካልኦትን ዘትዩም አብ ተአኺባ ፍሉይሉ አሜሪካ ሀብ ቀርን አፍሪካ ማይክ ሃመር ከመውን ምክትል ሐላፊ ቤት ጽሕፈት አፍሪካ ኤጀንሲ ዓለም ለኻው ልምዓት አሜሪካ USAID ታይለር ቤክለማን ቀሪቦም ሀብ ጉዳይ ኢትዮጵያ አባላት ቤት ምኽሪ ምስክርነት ይቦም ማይክ ሃመር አብ ኢትዮጵያን አብቱ ዞባን በዛዕባ ዘሎ ፖለቲካው ኩነታት በመንጽር ፖሊሲ ወጻ ሀገሩ ቤልከማን ድማ በዛዕባ አሜሪካ አብ ኢትዮጵያ ተሳልጦ ዘላ ሰራሐት ሰባው حاجز مسكرنتن زغرب الحتتات مبر يبوم بز مسرت مايك هامر بزعبات ياب تግራይ زت خيركونات حويسو اب زت تفلالو خبابيታት ኢትዮጵያ ዘጋጠሙ ጎንጽታትን መንግስት የአሜሪካ ዘገብሮ ዘሎ ጻሪ መብሪ ይቦም እትፍሉሉ ሰራዊት መንቀሳቀስ ሓርነት ሮሞ ምስ መንግስት ኢትዮጵያ ዘተና ካይደ ከም ጸንሕ ብምዝኻር ኣብ ክልል አምሓራውን ዕድል እንተተዋሂቦም ሰላማዊ ዝርብ ክግበርን ምሕጋዝ አሜሪካ ድሉት ምዃና ተቂሱም ማይክ ሃመር ኣብ ክልል ኦሮሚያን አምሓራን ዘሎ ጎንጽታት ወታደሮስ ጉምቲ መፍትሕ ከም ዘይከውንን መንግስት ፍልልያት በሰላም መንገድ ክፈትሕን አሜሪካ ቋማ በግልጽ ይህን መንግስት ኢትዮጵያ ከም ዘፍለጠቱን ወሲኹ ገሊጹም
ሃመር ብፍላይ ኣብ እዋናዊ ጉዳያት ኢትዮጵያ ካብ ኣባላት እቲ ቤት ምኽሪ ንዝቐረበሉ ሕቶታት መብርሂ ሂቦም ጉዳይ ግድብ ህዳሴ ብዝምልከት ግብፂ ኢትዮጵያ ሱዳንን ናይ ዝተረፈ ሃገራት ታሕተዋይ ተፋሰስን ኩለን ሓበራዊ ተጠቃምነት ዝረጋገጽ ስምምዕ ክብጽሕ ኣሜሪካ ዲፕሎማሲያዊ ጻዕሪ ክትቅጽል እያ ኢሎም ቀዳማይ ሚኒስትር አብይ አሕመድ ጉዳይ ወደብን ኢትዮጵያ ጉዳይ ህልውና ኢሉ ምዝራቡ ካብ ሃገራት ተዞባ ሓሊፉን ኣሜሪካውን ምንጭ ስጋት ከም ዝኾነ ማይክ ሃመር ተዛሪቦም ኮይኑ ግና ድሌት ኣፍ ደገ ባሕሪ ብሓይሊ ተፈጻሚ ከም ዘይከውን ብዕልን ብውልቅን መረጋገጺ ከም ዝሃቡ ኣመልኪቱ ቃዛ ደው ኢሉ ዝጸንሐ ደብዳብ ነፈርቲ እስራኤል ዳግም ጀሚሩ እተን ሸውዓተ መዓልታት ደው ኢሉ ዝነበረ ኩናት እስራኤል ሓማስ ከም ዝቐጸለ እስራኤል ኣፍሊጣም ክልቲኦም ወገናትን ጥሕሰት ተስምዕን ሓድሕዶም ይካሰሱለዎም ነዚ ስዒቡ እስራኤል ወሽመጥ ቃዛ ደብዳብ ነፈርቲ ትፍጽም ከም ዘላ ጸብጻባት ይመልክቱም ሰራዊት ምክልኻል እስራኤል ብወገኑ ዕላማታት ሓማስ የጥቅዕ ከም ዘሎ ገሊጹ ይርከብ እስራኤል ኣካላት ስምዕና ብዝኾነ ሰሜናዊ ወሽመጥ ቃዛ ነዳዲ ንኻቱ ከተፍቅር እናተገብህ ብምክልካላ ነተስመጥ ሒሳ ክብል ሓማስ ከም ዝኸስህ ንመንጎኝነት ክልቲኦም ወገናት ቀረባ ዝኾኑ ምንጭታት ገሊጾም እስራኤል ከሓማስ ተወሳኺ ጆዝ ዝተታሕዙ ሰባት ክፍታሕ ፈቃደኛ ኣይኮነን ብምባል እቲ ስምዕ ከም ዝተሓሰት ትገልጽ ቀዳማይ ሚኒስትር እስራኤል ቤንያሚን ኔታንያሁ በመሰረት ተስምዕ ሓማስ ኩለን ደቂ ኣንስትዮ ከም ዘይፈትሐንን ናብ እስራኤል ሮኬት ከም ዝወንጭፈን ገሊጾም እስራኤል ጆን ዝተወስዱን ምፍታሕ ሓማስ ንምጥፋእ ናብ ቃዛ ኣብ ልዕሊ ነበርቲ እስራኤል ስጋት ከይትፈጥር ዝጀመረቱ ወታደራዊ ወፍሪ ኣብ ሸጡ ንምብጻሕ ክቕጽል እያ ኢሎም እቲ ብሸምጋልነት ቀጠር ተኽሲ ደው ንምባል ተበፂሑ ዝነበረ ስምዕ ስዒቡ ብሓማስ ጆ ተታሒዞም ካብ መንጎ ዝነበሩ 110 ሰባት كفتحون كلو إسرائيل بوجنا 240 ህፃናትን ደቂ ኣንስትዮን ፍልስጤማውያን እስራት ፈቲሓም እስራኤል ተሰምዕ ተኽሲ ዶም ባልምስ ተወደ ሲዒቡ ኣብ ዘሎ 3 ሰዓታት ብዝፈጸመቶ መጥቃዕቲ ኣየር ጥራይ 32 ፍልስጤማውያን ከም ዝተቐተሉ ሚኒስትር ጥዕና ቃዛ ፍሊጦም ሎሚ ንግዋ ኣብታ ወሽመጥ ዝርከብ ጉጅለ ውድብ ጥዕና ዓለም ኣብ ሆስፒታላት ቃዛ ንዝረኣዩ ኩነታት ልክዕ ዘፍርሕ ፊልም ክብል ገሊጽዎም ውድብ ጥዕና ዓለም እቲ ተኽሲ ዶም ባል ኣብ ዝነበረሉ ሰሙን ኣብ ከተማ ቃዛ ኣብ ዝርከብ ሆስፒታል الأهلي كبتصحن كله عزيز سكحكح مودعتي زلوم حمات دم نفسهم أمريت دكيسهم كرأيون كله عسكرين نايتهم زت تقتلوا دما كم أب دقة أب زركبه معرفي مكان تسريعهم كم زت تعذبه تغيسو ኢትዮጵያን ሶማልን ሓዊሱ ብርቱዕ ዝናብ በዝኸተሉ ውሕጅ በኣማይ ታሻዕተ ዝወፅር ህዝቢ ተመዛቢሉ ቀርን አፍሪካ ብዝእዋን እዚ ምስ ኤልኒኖ ዝተኣሳሰር ብርቱዕ ዝናብን ውሕጅን የጋጥም ከም ዘሎ ኦቻ ገሊጹም ኬንያ ኢትዮጵያን ሶማልያን በዝሕጅ ዘሎ ዝናብ ኤልኒኖን ተራዮታት ለውጣት ኩነታት ኣየርን በዝኸፈ ከም ዝተሓስያ ICPAC ኣብ ዝወፅኡ ጸብጻብ ገሊጹም ጠቅላላ ቤተ ውሕጅ ዝተሓስያ ኣብ ሶማልያ ልዕሊ 1.5 ሚሊዮን ህዝቢ ኣብ ኬንያ 950,000 ዝበጽሕዮም ኣብ ሶማልያን ኬንያን ህይወት ሰብን እንስሳን ከጠፍእን ከሎ ምምዝባሉን ኣስዒብሎም ኣብ ኬንያ 120 ኣብ ሶማልያ ኣስታት 100 ኣብ ኢትዮጵያ ድማ 46 ሰባት በሰንኪ ከቢድ ዝናብን ኩነታት ኣየርን ከም ዝሞቱ ሰመዘት ኸባቢ ሓቢሮም ኣብ ኢትዮጵያ ካብ መወዳእታ ወርሒ ጥቅምቲ ጀሚሩ በሰንኪ ዝናብ ዘኸተሉ ዕለቕለቕ ልዕሊ 600,000 ሰባት ተመዛቢሎም ንልዕሊ 1.5 ሚሊዮን ዝግመት ህዝቢ ከም ዝጸለወ ድማ ተገሊጾም እቲ ዕለቕለቕ ኣብ ዝራእቲ ጥሪት ኣገደስቲ ትሕተ ቅርጺ ገዛውቲ ድኳናት ኣብያተ ትምህርትን ናይ ሕርሻ መሬትን ሰፊሕ ጉድኣት ኣውሪዶም ካብ 24 ክሳብ 26 ሕዳር ኣተሓባባሪ ሰብኣዊ ረድኤት ራሚዝ ኣልክራቦቭ ሓላፊ ኮሚሽን ምሕደራ ሓደጋታት ኢትዮጵያን ምስ ወከልቲ ሕቡራት ሃገራትን ዘይመንግስታውያን ትካላትን ብምትሕባር ብውሕጅ ዝተሓሰዩ ከባቢታት ብምኻድ ነቲ ኩነታት ብኣካል ተዓዚቦም ኣብ ኤርትራውን ኣብ ዝሓለፈ ቅንያት ወቕቱ ዘይሓለወ ዝናብ ኣብ ዝራእቲ ኣኸቲሉ እዩ PRP HIV ዝከላኸል ውፅኢታዊ መድሃኒት ተባሂሉ መልከፍቲ HIV ዝከላኸል PRP ዝተባለ መድሃኒት ኣዝዩ ውፅኢታዊ ከም ዝኾነ ሓድሽ ዝወፅእ መጽናዕቲ ኣረጋጊጾም ኣብ ዓዲ እንግሊዝ ነቲ መድሃኒት ኣብ ዝወስዱ 24,000 ሰባት ኣብ ዝተገበረ ፈተነ ውፅኢቱ ዝተኣማምን ኮይኑ ከም እተረኸበ ተገሊጹም በዚ ድማ ድሩብ ኣሽሓት ዝወፅሩ ሰባት ነቲ PRP ተባሂሉ ዝጽዋዕ መድሃኒት ካብ ማእከላት ጥዕና እናወሰዱ ይጥቀሙ ከም ዘለዉ ተሓቢሩ
ዘተረንስ ሂጊንስ ዝተባህለ ኣብ ምክልኻል ኤችአይቪ ዝሰርሕ ትካል ግብረሰናይ እዚ መድሃኒት እዚ ከም ዘለዎን ዘይፈልጡ ሰባት ብቐሊሉ ንምብጻሕ ጻዕርታት የካይድ ከም ዘሎ ይዝግለጽ። እቲ መጽናዕቲ ኣብ መላእ ዓዲ እንግሊዝ ኣብ ዝርከባ ማዕከላት ጥዕና ብጾታዊ ርክብ ዝመሓላለፍ ሕማማት ካብ ጥቅምቲ 2017 ክሳብ ሓምለ 2020 ተኻይዱ። رخبة تمسنعتي كام زنتصرو PRP ملكفتي HIV ب86 ميتاويت كام زنكي نجر تكالت عنا ودحنة بريطانيا وزيتاونت تمدهانت نتي منغسي أب 2030 ملكفتي HIV نابادون مراد زحزو مدب أب معوات كام زحق زيقلاتم زمعالتاوي ويه دما كرمي صوتاو ركب مفتسام بملكة كانينا كام زوسر تقلي زلو مدهانيت HIV نا بدمنا نخياتو انت اتو دما نخير ربح خمز خلكليو زحبر زلو زي خبركم تخطاتلتي بين تي في نلو مزبلنا يوم سنادونا ابزو ودينا لنا مسانا سلت صنحكم بلبنا مسجن ببزلوخمو سلام